በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። አልቦ ዘአርገ ውስተ ሰማይ ዘእንበለ ዘወረደ እምሰማይ ወልደ እጓለ እመሕያው ዝውእቱ ይነብር ውስተ ሰማይ። በክርስቶስ ክርስቲያን በወልድ ውሉዳን በመንፈስ ቅዱስ መንፈሳውያን ዝተሰመኹም ስድራ ቤት እግዚአብሔር በአማላድነት ናይ አዴና ቅድስተ ቅዱሳን ንጽሕተ ንጹሐን ድንግል ማርያም እተአምኑ በጸሎትን ተራዳነትን ናይ ኩሎም ህርያነ እግዚአብሔር እትምህፀኑ ስድራ ቤት እግዚአብሔር ከመይ ኣለኹም? አሜን። ስም እግዚአብሔር አምላኽና ካብ አጽናፈ ዓለም ክሳብ አጽናፈ ዓለም ዝኸበረን ዝተመስገነን ይኹን። ሽምባል ከም ፍቃድ እግዚአብሔር ኣብ ዝሓለፈ መዓልታት ካብ ዝረኣና ይቕፅል ኣቢልና ኣብ ዝሓለፈ ብዛዕባ ጾም ሪኢና ነርና። ሎማዓልቲ ድማ ብዛዕባ ተን ኣብ 4 ጾም ዘለዋ 8 ሰናብቲ ዝበሃላ ክንሪኢና ማለት እዩ። ሎማዓልቲ ንሪኦ ግን ብፍሉይ ብዛዕባ ዘወረደ ዝብል ቀዳማይ ሰንበት እዩ። ነዚ ናይ መጀመርታ ጥቕሲ ዝኾነና ኣርእስቲ ትምህርቲ ዝኾነና ዮሃንስ ወንጌል ምዕራፍ 3 ፍቕዲ 13 አልቦ ዘአርገ ውስተ ሰማይ ዘእንበለ ዘወረደ እምሰማይ ወልደ እጓለ እመሕያው ዝውእቱ ይነብር ውስተ ሰማይ ይብል። ብዘይካ እቲ ካብ ሰማይ ዝወረደ ኣብ ሰማይ እውን ዝነብር ወዲ እግዚአብሔር ወይ ድማ ወዲ ሰብ ናብ ሰማይ ዝዓረገ ወዲ ሓደ እኳ የልዎን ይብል ማለት እዩ። ስለዚ እዚ ቃል እዚ መነሻ ጌርና ንዘራረበሉ ግን ዘወረደ ዝብል ቃል ይኸውን ማለት እዩ። ዘወረደ ዝብል ቃል እንታይ ማለት እዩ እንተዳ ተባሂሉ ቃል በቃል ክትርጎም ከሎ ወረደ ካብ ዝብል ናይ ግዕዝ ቃል ዝወፀ ኮይኑ ቀጥታዊ ትርጉሙ ምውራድ ዝብል ትርጓሜ ይህልዎ። ቀጥታዊ ትርጉሙ ምውራድ ባህላ ወረደ ይብል ናይ ግዕዝ ቃል ዘ ዝብል ሞያ ወሲኹ ናይ ግዕዝ ሞያ ወሲኹ ዘወረደ ይብል። ብትግርኛ ክትርጎም ከሎ ድማ ዝወረደ ዝብል ትርጓሜ ኣለዎ። እንተኾነ ቃል በቃል እኳ ከምዚ እንተተተርጎመ መሰረታዊ ዝኾነ ጽንሰ ሓሳብ እንታይ እዩ ንምንታይ ዘመልክት ንዝብል ምናልባት እግዚአብሔር አምላኽ ምድራዊ ንጉስ ኮይኑ ዝወርድን ዝድይብን ኮፍ ዝብልን ዝትስእን ኮይኑ ዘይኮነ እንታይ ዳ እዚ ዘመልክተና ነገር እንታይ እዩ እንተራ ተባሂሉ እግዚአብሔር አምላኽ ንደቂ ሰባት ብዘለዎ ፍቅሪ ካብ ሰማየ ሰማያት ወሪዱ ካብ ቅድስት ድንግል ማርያም ከም ዝተወልደ እዩ ዘመልክተና እቲ ጽንሰ ሓሳብ ክንብሎ ከለና ማለት እዩ። ከመይ እዚ እንተራይልና ቅዱስ ዮሃንስ ኣብ ወንጌሉ ከም ጻፎ ምዕራፍ 1 ፍቕዲ 1 ቃል በቅድሙ ነበረ ይብል። እቲ ቃል እውን ኣብ ኣምላኽ ነበረ፣ እቲ ቃል በዓሉ እውን ኣምላኽ ነበረ ይብል። ስለዚ እዚ ቃል እዚ በቅድሙ እዩ ነይሩ፣ ካብ መጀመርታ ነይሩ። ንሱ ኣብ ሰለስትነት ናይ ስላሴ ነይሩ፣ በዓሉ ድማ ኣምላኽ ነይሩ። እቲ ቃል ኣምላኽ ነይሩ ይብል። ድሕሪ ግን ኣብ ፍቕዲ 14 እንተራ ተመልኪትና ቃል ስጋ ኮነ ይብል። ስለዚ እዚ እንታይ ዘመልክተና እዚ ቃል እዚ እንተራይልና እቲ ካብ መጀመርታ ኣብ ልዕልና ዝነበረ ፈጣሪ ናብዚ ምድሪ እዚ ወሪዱ ካባሮቱ ስጋ ከም ዝወሰደ ምስ ስጋ ከም ዝተዋሃደ ዘመልክት ወረደ ክብል ከሎ ካብ ልዕልና ናብ ትሕትና ብዛዕባ ትሕትኑ ዘዘንቱ እምበር እግዚአብሔር ምውራድን ምድያብን አልይዎ ማለት ኣይኮነን። ንባዕሉ ኣብቲ ናይ መጀመርታ ርእስትና እንተራሪና አልቦ ዘአርገ ውስተ ሰማይ ዘእንበለ ዘወረደ እምሰማይ ይብል እሞ ብዘይካ እቲ ካብ ሰማይ ዝወረደ ናብ ሰማይ ዝዓረገ የለን ክብል ድሕሪ ምጽናሕ ዝውእቱ ይነብር ውስተ ሰማይ ይብል። እሱ ተብ ሰማይ ዝነብር ይብል። ስለዚ በቲ ሓደ ወሪዱ ይብላል፣ በቲ ሓደ ድማ ብሰማይ ይነብር ይብላል። ዝገርም ነገር ኣብ ናይ ጎይታናን ኣምላኽናን መድሓኒና ኢየሱስ ክርስቶስ መላእክተ ሰማይ ዝረአይዎ ነገር ኣሎ ማለት እዩ። ንሳቶም እንታይ ይብልዮም? ኣብ ሰማይ ኣብ ሕፅነቡ ኣብ ሕቑፉናይ ኣቦ ከሎ ይርእይዎ ነይሮም። ኣብ ምድሪ ድማ ንደቂ ሰባት ሰላም ክህብ ኣብ መብልዒ ማል ተወሪዱ ይርእይዎ ነይሮም። ስለዚ ነዚ ክልቲኡ ጣሚሮም ድማ እንታይ ኢሎም ከመስግኑና ንምልከት ስብሃት ለእግዚአብሔር በሰማያት ይብሉ። ኣብ ሰማይ ንእግዚአብሔር ምስጋና፣ ብሰለስትነትን ብሓድነትን ኣብ ሰማይ ንእግዚአብሔር ምስጋና፣ ኣብ ምድሪ ድማ ንደቂ ሰባት ሰላም ይብሉ ማለት እዩ። ኣብ ምድሪ ንደቂ ሰባት ሰላም ንምሃብ ኣብ ቤተልሔም ምውላዱ እቲ ኣብ ልዕሊ ኪሩቤል ዝነብር ኣምላኽ ሎሚ ተወሊድሉ ዘሎ ቦታ ግን ዘወረደ ብትሕትና ወረደ። ኣብ መብልዒ ማል ኣብ ክቡር ናይ ነገስታት ቦታ ኣይተወልደ እንታይ ዳ
أمبلع مال كل كلنا نملكت مالتي نزخ ملكت كله هواري أو قدس باولوس أب فيليبيسوس معرف كلته بزعبات تحتنا كريستوس عبياتون زبل قاليو زجمر مالتي بتي أرسو نسو ببهري أملاح قا أنت خنا مستي مس أملاح زنبرو معرنت أيقدفني له أي تخارخرني نملكت نسو ببهري أملاح كون قالوا نتي معرنت مس أملاح زلوا معرنت أيقدفني له أي تخارخرن أكوارا انزبا الوقتو أندير إسو أكوارا مركع بهريها بموسى تهتبه نورس لما دخا قبري سلاز زوارد كنقول كنا انت اذا ملكتنا انت راتويل كابل علنا ناب تحتنا ورده كابتي اساتو الناس زغنا بهريو ناب سغا ملباس ورده كابتي ابل علي چروب يله زنبرو زنبره زفان ابل علي نا انسساتات مان نابل علي انسساتات مان ورده زبل قال ويدما ترغامي صنص حساب زلو مهاننا نملكات مالتي قدس باولوس زبالوتو انديرسو انتوانا سب مهان ملكا باريا بموسى بغزا فقاد نرسو بادو غبره ورده كابلعلنا كافتي ببهري حطام زغون اللبوتا لموريد وزلو وردت ግን نابدخنت ورده زبل ترغامي زحازه مالتي مهتر زباله ورده زبل قال كابلعلنو تحت بلا مالت دامبر እግዚአብሔር ሙሉ በኩል ለየው በኩሉ አኩል ዘለው መሃኑ እግዚአብሔር ዘይፈልሰብ ከለውና ይኸለ እዚ ሙራድ እዚ ግን ፍሪ ዝገብረ ነገር አለው ከማምነት በትንቢትን አምሳልን እግዚአብሔር አምላክ ብዙ ጊዜ ናብለክ ሰባት ዘወረለ ጊዜ ሰዓትን አለ ከማምነት ተራ ተመልክትና ድማ አወሪ ዘፍጥረት ምዕራፍ 11 ኖረድ ونكاو نغيرهم لكلاداويان يبل نعو نورد قوم دما ندبالق يبل حجي እግዚአብሔር አምላክ ናብዞ ምዝብዜን ኮረድክን ከሎ በአካላው ቃል አይኮነን ዘወረድ እንታይዳ በምሳሌያዊ ወይ ድማ በመዓት ናዓተም ፈህነ መባል ኮርድ መሆን በትእዛዝ ኮርድ መሆን ዝገለጽ ዳመር አካላው ቃል ወሪድ ነር ማለት ክንብል አይካለን ነዚህ ኸበል ቅዱስ ጳውሎስ ኣብ ዕብራውያን ምዕራፍ 1 እንዳይብል ናቦታትና ብዙሕ አንሳለን ሕብረን ብዙሕ ትንቢትን ተገለጸሎም ነይሩ በማል ይገለጥ ማለት ስለዚህ ብዙሕ ትንቢት ይገለጸሎም ነይሩ ናቦና አብርሃም በሰለስተ ሽማግለ ንረዲየት ንምሕረት በሰለስተ ሽማግለ ሰባት ተመሲሉ እግዚአብሔር ናቦና አብርሃም ከም ዘወረደ ንምልከትና ኣብ ኦሪት ዘፍጥረት ምዕራፍ 18 ክንምልከቶ ንኽእል ሓቂ ማለት እዩ ብረዲየት بمحرت نابونا أبراهام كم زورده عبد دبر سينا قال أبيها زورده وست دبر سينا خم زورده قدس إفريم أتي هي وزخوانة قال عبد دبر سينا نبونا موسى تجليتو له ولما أطلع توهيبه نبل زون قلنا بعلم موسى قلت أخري خم زي خلق زي بير عمله موسى تزاريبه مالك سلازم بأكل أي وردنا بس جزء زون وقالس عبد جمنا خوين يقلص ولا خمس نبرة نبونا مسيايو زقلص مالتي نحق نمسير ما حق يجيبه سلازم بوزح أمثاله بوزح تنبيتاو زخانك على እግዚአብሔር አምላክ ንደቅ ሰባት ይግለጽ ከም ዝነበረ የረዳና ማለት እዩ ለማዓልቲ ግን ሙሉ ኣብዝና ለማዓልቲ ርዳት ዝብል ቃል ክንምልከት እንተዳ ኮይና ብፉሊ ንውረድ ኢሉ ክንብፀኒሕና እቲ ሙራድ ንሱ ግን እንታይ ዓይነት ሙራድ ምዃኑን ክርኢ ፀኒሕና ኣብ ሓዱሽ ኪዳን እውን እንተኾነ ርዳተ መንፈስ ቅዱስ ናይ መንፈስ ቅዱስ ሙራድ ዝበሃል ኣሎ በአምሳለ ርግብ መንፈስ ቅዱስ ወረደ ከም ዝተባለ በአምሳለ ርግቢ መንፈስ ቅዱስ ከም ዝወረደ ኢና ንምልከት ማለት እዩ ፍልሊ ናይዚ ኩሉ ነገር ግን እንታይ እዩ እንተተባሂሉ زهالله استهتنا أبو أتي أبحث نبو زلو كابو كيش تفعليه مسبو خلو بخلب بالا نزي دي كون تخمسلو خلو انت يبلو كلتا مستيات معدن الله تحانت مستيات نافت حدا مستيات سنتيقا خطاتو خلا بوتا على غيقا كبرا على غيقا كونت نافت حدا مستيات تاتو انت يلا تا مستيات بوتا انكلا نافت حدا بوتا تاتو مالتي
ስለዚህ ወልድ ድማ ምስ አብን መንፈስ ቅዱስን ብመለኮቱ ከሎ በአካል ድማ ናብ ቅድስት ድንግል ማርያም መጽኡ ከም ዝተወልደ ከም ዝወረደ ናብ ምድር እዚ ከም ዝወረደ እዩ ዝገልጸልና ማለት እዩ። ስለዚህ ፍልይ ዘብሎ ነቦታትና ብብዙሕ ሕብርን ኣምሳልን ተራእዮም ምስ ወለደ ሐዋርያው ቅዱስ ጳውሎስ ንዓና ግና በቲ ኣብ ሕፅኒ ኣቦኡ ዘሎ ወልድ በቲ ሓደ ንእግዚአብሔር ኣቦ ዝኾነ ወልድ ከም ዝተገልጸልና ይነግር ማለት እዩ። ስለዚህ ወረደ ክንብል ከለና ናይ ኢየሱስ ክርስቶስ ብብዙሕ ነገር ክንምልከቶ ንኽእልና ነዚ ድማ ቅዱስ ዮሐንስ አፈወርቅ ብዛዕባ ምውራድ ናይ ወልድ ክዛረብ ከሎ ኦ ትሕትና ዘመጠነ ዘትሕትና እዩ ብትሕትና ካብ ሰማየ ሰማያት ናብዚ ምድሪ እዚ ወረደ ብትሕትና ካብ ዝባን ኪሩቤል ናትና ስጋ ናብ ምልባስ ወረደ መልክዕ ባርያ ናብ ምልባስ ወረደ ንብል ማለት ስለዚ ዘወረደ ክብል እንከሎ ብዙሕ ዓይነት ውርደት ናይ ኢየሱስ ክርስቶስ ርደት ናይ ኢየሱስ ክርስቶስ ክንርኢ ንኽእለና ከም ኣብነት እቲ ሓደ ርደት ኢልና ክንፅውዖ ዝድለ እዚ ሕጂ ንጅምሮ ዘለና ጾም 40 ኢየሱስ ክርስቶስ ጾሙ ጾሚ ኢየሱስ ክርስቶስ ጥሜት ዝበሃል ኣይሰማምዖን ኢየሱስ ክርስቶስ ጥሜት ዝበሃል ኣይሰማምዖን እግዚአብሔር ብፍጹም ጠምዩ ይፈልጥን እንተኾነ ግና ኣብ ገዳመ ቆሮንጦስ ከይዱ መጀመርታ ናብ ስጋ ምልባስ ወሪዱ ኣብ መብልዕ ማል ተወሊዱ ኣብ ናይ ነገስታት ቦታ ይኮነን ተወሊዱ ክንብል ፀኒሕና ኢየሱስ ክርስቶስ ሙሉእ ኣብ ገዳመ ቆሮንጦስ ከይዱ ፀይሙ ሾ ድማ ጠመየ ይብል ማለት እዩ ጽሑፍ ኢየሱስ ክርስቶስ ጠመየ ቅዱስ ጊዮርጊስ ዘጋስጫ በከመ ፈቀደ ይገብር ወበከመ ሃለ ይፈጽም አልቦ ዘይብሎ ምንተ ገበርከ ዘንተ አሕሰንከ ወዘንተ አሰነከ ይብል እግዚአብሔር ከምቲ ዝፈቀደ ይገብር ከምቲ ዝፈጸሞ ድማ ከምቲ ዝሓለሉ ድማ ይፍጽም ወልሓደ ድማ ንምንታይ ከምዚ ገበርካ ንምንታይ ከምዚ ይኽፋእካ ከምዚ ድማ ፀበቃ ዝብሎ የልቦን ይብል ማለት እዩ። ቅዱስ ጊዮርጊስ ዘጋስጫ ከምዚ ክብል እንከሎ ኣብዚ ሕጂ ንሪኦ ርደት ክንምልከት ከለና ግን እንታይ እዩ እንተዳ ተባሂሉ ዲያብሎስ ክፋታቶ ንኸሎ ወዲ ኣምላኽ እንትኾንካ ከምዚ ዘይትገብር እናበለ ክፋታቶ ንኸሎ ስለዚ ብፍቅዲ ደቂ ሰባት ብዲያብሎስ ንኽፍተን እኳ ውርድ በለ ትሕት በለ ዝብል ትርጓሜ ኣለዎ ማለት እዩ። ጾም ክፀውም ካለ ጠመየ ፀመ ተባህለሉ ኢየሱስ ክርስቶስ ማለት እዩ። ድሕዚ እውን ኢየሱስ ክርስቶስ በዚ ጥራሕ የብቃን ንሱ ኣብ ስነ ፍጥረት ክፈጥር ከሎ ማንም ሓጋዝ ደጋፍ ዘየድለዮ ኣምላኽ ኣብ ነገረ ድሕነት ግን ንዑ መትዓይት ዝኾንዎ ደቂ መዛሙርቲ ክመርፅ ከለና ንምልከት ካብ ገዳመ ቆሮንጦስ ምስ ወረደ ደቂ መዛሙርቲ ከም ዝመረፀ ኪዱ ወንጌል መንግስቲ ስበኹ ንሕሙማት ፈውሱ እናበለ ክልእኮ ከለና ንምልከት ስለዚ ትሕትና ብትሕትና ወረደ ንደቂ መዛሙርቲ ዓብዪ ዕድል ንክሕግዝዎ መድረክ ከፈተሎም ዝብል ወረደ የስምዕ ማለት እዩ። በቲ ካልእ መለክዕ ክንሪኦ ድማ ኢየሱስ ክርስቶስ ወረደ ክበሃል ዝኽእለሉ ነገር ብዙሕ ግዜታት ኣሎ ማለት እዩ። ከም ኣብነት እንተርኣ ተመልኪትና እቲ ማንም ኪሩቤልን ሱራፌልን እኳ ንርእሶም ንዑ ክሪኡ ዘይክእል ንዑ ንኸይርኡ ድማ ብክልተ ክናፎም ገጾም ብክልተ ክናፎም ዝባኑ ኣጋሮም ብክልተ ክናፎም ድማ እናበረሩ ዝኸዱ ኪሩቤልን ሱራፌልን ሎሚ ግና ይመልከት ህዝቢ ኣምላኽ ሎሚ ግና ናበይ ወሪዱ ዘሎ ኢየሱስ ክርስቶስ እንተዳ ተባሂሉ በቶም ሓለቃታት ናይ ምድሪ ዝተባሃሉ ፈሪሳውያንን ሰዱቃውያንን ዝበሃል ብዙሕ ፀርፍታት ክፅረፍ ናብዚ ትሕትና እዚ ወረደ ኢየሱስ ክርስቶስ ንዓና ልዕል ከብል ወረደ። ዮሐንስ አፈወርቅ ዝቅዱስ ኣቦ እዚ ብጣዕሚ ተፈታዊ ኣቦ እዩ እንታይ ኢሉ ንዓና መታን ብመንፈስ ክወለድና ንሱ ብስጋ ተወልደ ኢሉ ንዓና ብመንፈስ ክወለድና ንሱ ብስጋ ተወልደ ንዓና ክብሪ ክበና ንሱ ተፀርፈ ዝገርም ነገር ማለት እዩ። ስለዚ ሙሉእ ኣብዚ ዘርእየና ነገር ኢየሱስ ክርስቶስ ሱራፌልን ኪሩቤልን ዘውትር ብዘይ ምቁራፅ ዘመስግንዎ እኳ እንትኾነ ብዘይ ጥቕሙ ሊቃነ ካህናት ተባሂሎም ዝፅውዑ ግን ናብ ፀርፊ ክወርድ ከሎ ኢና ንምልከት ማለት እዩ። ናብ ፀርፊ ክወርድ ከሎ ካልእ መለክዒ እውን እንተዳሊና ኢየሱስ ክርስቶስ ከንግስዎ ብዝደለይሉ ግዜ ወንጌል ዮሐንስ ምዕራፍ 6 እንተዳ ተመልኪትና ከንግስዎ ፈቲኖም ናተይ ንግስነት ዘይኮነን
بسقى نقص يكون كل مسيح نعخاتكم كجزء يكون كل مسيح أنت إذا أنا زنوب سلبوتا أمسكال يسوع كريستوس نامسكال ديابن بالورد دياب نقص جنا خورد زي موت كنسو موتا نموت ورد ቅዱስ ጳውሎስ ኣብቲ ክንብሎ ፀንሕና አንቶ ኣብ ፊልጵስዩስ ምዕራፍ ማለት መልክዕ ባህርያ ብምልባስ ንርእሱ ድኻ ገበረ ክብል ፀኒሑ ድሓር ግን ክሳብ ሞት እኳ ተኣዘዘ ይብል ኧረ ክሳብ ኣብ መስቀል ምሟት እኳ ተኣዘዘ ይብሎ ማለት እዩ ክሳብ ኣብ መስቀል ምሟት ክሳብ ኣብ መስቀል ምሟት ቅዱስ ያሬድ ኣብ ድጓው ክዛረብ ከሎ እንታይ ይብል ወረደ እምላኢሉ ካብ ላዕሊ ወረደ ይብል ማለት እዩ ከይፈለጡ ድማ አይሁድ ንጎይቶኦም ሰቀሉ በመባል ይዛረብ ተመልከቱ እሱ ካብ ላዕሊ ዝወረደ ሳቶም ካብ ላዕሊ ዝወረደ ገይሮም ይሓሰብون ኩሉ ግዜ እኮ ወዲ ተጸራቡና ወዲኦም ዝገልጽዎ ዝነበሩ ስለዚህ እዚ ስለ ዘይፈለጡ ድማ ቅዱስ ጳውሎስ ይጠቅሰዩ ተማዕራፍ ይጠቅሰዩ ማለት እንታይ ዝብሎ እንተ ዝፈልጥዎስ ነቲ ጎይታ ክብል ኣይምሰቀልዎን እዩ ማለት እዩ ጎይታ ምዃኑ ካብ ላዕሊ ዝመጸ ካብ ሰማይ ዝመጸ ምዃኑ እንተ ዝፈልጡ ነቲ ጎይታ ክብሪ ኣይምሰቀልዎን ከም ሰማይ ኢየሱስ ክርስቶስ ክሳብ ሞት እኳ ራስ ወረደ ንዓና ትንሣኤ ንኽህብ ሞታ ስለዚ ወረደ ክንብል ከለና ኢየሱስ ክርስቶስ ክሳበይ ወሪዱ ንዓና ከተንጽእ ክሳበይ ወሪዱ ክሳብ ሞት ጥራሕ ዶ ወሪዱ ኣብ መስቀል ተሰቂሉ ጥራሕ ዶ ይኸውን አይደለም ኣይኮነን እንታይ ዳ ክሳብ መቃብር ወሪዱ ነቶም ኣብ መቃብር ዝነበሩ መታን ከተንጽእ ነቶም ኣብ መቃብር ዝነበሩ መታን ሒዞም ክትጽእና መቃብር ወሪዱ ኢየሱስ ክርስቶስ ማለት እዩ ወረደ ኢየሱስ ክርስቶስ ወረደ ክሳብ መቃብር ወረደ ናብታ ዝፈጠራ መሬት ኣዝዩ ተቐብረ ኢየሱስ ክርስቶስ ወረደ እዚ ጥራሕ እውን ኣይኮነን ክሳብ ዝተሓተ ሲኦል ዝበሃል ወረደ ነቶም ኣብኡ ዝነበሩ ሓጥኣን ከውፅእ ኢየሱስ ክርስቶስ ክሳብ ሲኦል ወረደ ክሳብ መትሕተ ታሕትት ወሪዱ ድማ ንነብሳት ናይ ደቂ ሰባት ሒዙ ደየበ ስለዚ ኢየሱስ ክርስቶስ ወረደ ማዕርነት ናይ ኣምልኽነቱ እቲ ውዳሴ ጥራሕ ዝሰምዕ ዝነበረ እዛም ስጋ ብምልባስ ፀርፊ ክቐበል ጀመረ ወረደ ኢየሱስ ክርስቶስ ብትሕትና እግሪ ደቂ መዛሙርቱ ናብ ምሕፃብ ወረደ ኢየሱስ ክርስቶስ ወረደ እግሪ ደቂ መዛሙርቱ ናብ ምሕፃብ ወረደ ስለዚ ነዚ ድማ ዮሃንስ ኣፈወርቅ ክዛረብ ከሎ ኣብየት ትሕትና ማዕርኽ እንደዚ ትሕትና ኣብየት ትዕግስቲ ማዕርኽ እንደዚ ትዕግስቲ ኣብየት ፍቕሪ ማዕርኽ እንደዚ ፍቕሪ ብምባል ዝዛረቡ ማለት እዩ ስለዚ ዘወረደ እምላኢሉ ኣይርሰቀሉ በዘ ይኣምሩ ብምባል ቅዱስ ያሬድ እውን ክገልጾ ከሎ ብዛዕባ ምውራድና ንምልከት ማለት እዩ ስለዚ ካብቲ ዓብዪ ዝፋን ደቂ ሰባት ናብቲ ዝነበርዎ ክብሪ ንምምላስ ወረደ ኢየሱስ ክርስቶስ ፈቀደ እግዚአ ገእዘሎ ኣዳም ህብዘነ ወትኩስ ዘልብ ነቲ ሓዚኑ ዝነበረ ኣዳም ነቲ ተኪዙ ዝነበረ ኣዳም ነቲ ኣብ ትሕቲ ግዝኣት ዲያብሎስ ዝነበረ ኣዳም ነቲ ኣብ ትሕቲ ሞት ዝነበረ ኣዳም መታን ከድሕን ኢየሱስ ክርስቶስ ኣብ ትሕቲ ሞት ወረደ ኣብ ትሕቲ ሞት ተገዝአ ነቲ ባዕሉ ዘግዝኣሉ ሞት ንዑ ተገዝአ ኢየሱስ ክርስቶስ ስለዚ ወረደ ክንብል ከለና ቀሊል ነገር ኣይኮነን ኢየሱስ ክርስቶስ ካበይ ናበይ ወሪዱ ንሱ ብሓንቲ ቃል እኳ ንኩሉ ዓለም ከድሕን ዝኽእል ዝነበረ ግናኸ ብጥበብን ብሜላን ክገብሮ ስለ ዝደለየ ወረደ ተባሂሉ ነዚኦም ድማ ሊቃውንት ብዛዕባ ድንግል ማርያም ክዛረቡ ከለዉ ለቃል ምውራድ ለስጋ ምዕራግ ዝብሉ ድንግል ማርያም ንቃል ምውራድ እያ ይብሉ ማለት እዩ ንሰማይ ድማ ንስጋ ድማ እንታይ ምዕራግ እያ ብምባል ዝዛረቡ ስለዚ ኢየሱስ ክርስቶስ ወረደ ንኣና ሒዝና መታን ክኸይድ ወረደ እሱ ኣብ ሕቑፉ ክበቕ ከሉ ናብዚ ምድሪ እዚ ወረደ መላእኽቲ ክርእይዎ ዘይክእሉ እኳ እንተነበረ ሎሚ ግን ብዓይኒ ደቂ ሰባት ተራእየ ብመላእኽቲ እውን ተራእየ ኢየሱስ ክርስቶስ ናብዚ ትሕትና እዚ ወረደ ኢየሱስ ክርስቶስ ስለዚ ኢየሱስ ክርስቶስ ዘወረደ ኢልና ናብዕለ ሰንበት ነዚ ዝገልፀልና እሱ ክወርድ ከሎ ግን ብፍሉይ ነገር ክርዳእና ዘሎ ማለት እዩ ኣብ ሰማይ ካብ ዝፋኑ ገዲፉ ይኮነን ወሪዱ እንታይ ዳ ኣብ ዝፋኑ ነይሩ ሙሉእ በኩሉ ህያው በኩሉ ስለ ዝኾነ ብመለኮቱ መሊሱ ድማ ቃል ስጋ ኮነ ከም ዝተባሃለ ስጋ ተዋሂዱ ድማ ምሳና ነይሩ ነዚ ከመስግኑ ከሎ መላእኽቲ ድማ እንታይ ኢሎም ስብሐት ለእግዚአብሔር በሰማያት ወሰላም በምድር ስምረት ለሰብ ኢሎም ማለት እዩ ስለዚ ቅዱስ ዮሃንስ ግልፂ ብዝኾነ ነገር እንታይ ኢሉ ዘሎ ማለት እዩ ኣልቦ ዝኣርገ ውስተ ሰማይ
ብዘይካቲ ካብ ሰማይ ዝወረደ ኣብ ሰማይ እውን ዝነብር ወዲ ሰብ ናብ ሰማይ ዝዓረገ ወል ሓደ እኳ ይርቦ ነው ዝባለ ማለት ስለዚ በዚህ ዓይነት መልክዕ ክንርዳ ይግባአና ሰብ ሰማይ ከሎ ወሪዱ ሰብ ሰማይ ከሎ ወሪዱ መላእክት ድማ ኣብ ሰማይ ኣብ ምድር ብክልቲኡ ወገን ኣመስጊኑ ኢልና ንዛረብ ስለዚ ዝና ሕጂ ዘሎ ወረደ ድማ ናብ ጾም ወረደ ኢየሱስ ክርስቶስ ናብ ጾም ወረደ ብዙሓት ጾማ የድልን ዝብለ ተሓስበ የምፅኦም ግን ኸ ኢየሱስ ክርስቶስ ከማን ምስ ኩሉ ንጽህናን ቅዱስናን ካብ ጾመ ንሕና ምስ ኩሉ ኃጢአትና ክንጸውም ናይ ግድን ይሆንና ማለት እዩ ጎይታና ዝረገጾ ንረግጽ ጎይታና ዝገበሮ ንገብር ሓደ ገለና ማይተው ከም ዝተባሃለ ብኩሉ ነገራት ንሕና እውን ኣብ ዝርዳ ዝግባና ካብዝና ኢየሱስ ክርስቶስ ብጥርንፍ ዝበለን መሃር ሓደ ነገር ክንብልሞ ክንውድ ትምህርትና ህፀብ ዝበለ ንሱ እንታይ እዩ እሱ ክሰባ መቃብር ኣትዩ ንዓና ተንሳአና ንዓና ንሓጣና ተንሳአና ከም ዝበልና መምሃራን ወንጌል ኣቦታት ካህናት ኣሕዋት ዲያቆናት ክንገብሮ ዝግባና ካብ ቦታ ናይ ኃጢአት ካብ ቦታ ናይ ሙታን ከልና ሓጣን ሰባት ክነተንስእ ይግባና ዘንገብር ይግባና ማለት እዩ ጎይታና ንዓና ከተንስእ ንዓና ልዕል ከብል ዝወረደሞ ህዝበ እግዚአብሔር ድማ ንሕና እውን ኢየሱስ ክርስቶስ እንታይ ኢሉ ኣነ ጉንዶ ወይኔ ስኻትኩም ድማ ጨናፍርኩም ከም ዝበለ ካብቲ ጨንፈር ከይንወርድ ንሱ ወሪዱ ኣብቲ ጨንፈር ፅዒንና ኣብቲ ልዕል ጎንዲ ፅዒንና ማለት እዩ ካብ ፃዕንና ካብኡ ከይንወርድ ንጠንቀቕ ማለት እዩ ብትሕትና ግን ትሕት ንበል ውርድ ንበል ንጹም ትሕት ንበል ትንጹህ ዝኾነ ኢየሱስ ክርስቶስ ከማን ትሕት ኢሉ ክሳብ ሞት እውን ንሕለፍ ምክንያቱ ሞት ስለዝሰማምዕና ምንም ሽግር ስለዘይብሉ ማለት እዩ እዚ ንገብር ናይ እግዚአብሔር ኣምላክ ቅዱስ በዓል ናይ እመቤታችን ቅድስት ድንግል ማርያም ረድኤት ጸሎት ናይ ኩሎም ቅዱሳን እግዚአብሔር ረድኤትን ኣማላድነትን ምስ ኩልና ህዝበ ክርስቲያን ይሁን ወስብሐት ለእግዚአብሔር ሎል